بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር በብእዋኑ ኣብዚ ጉዳይ ናይ ተውሒድ እንዛረበሉ፣ ሎሚ እውን ብሓድሽ ትሕዝቶ ክንርኢ ኢና። ክቡራት ኣሕዋት፣ ኩላ ግዜ ንዛረበሉ ኣርእስቲ፣ ንነዊሕ ግዜ እውን ካብ ክታብ ተውሒድ ኣለዚ ሁወ ሓቁላሂ ዓለል ዓቢድ ዝብል፣ ነታ ተውሒድ፣ ነታ ላኢላሃ ኢለላህ ትጻረር ዝኾነ ካብኡ ክንርሕቕ፣ ኣብታ ተውሒድ፣ ኣብታ ላኢላሃ ኢለላህ ሙሓመድ ረሱሉላህ ኣብኣ ቀጥ ኢልና ንኽንጓዓዝ ንገብሮ ዘለና ጻዕሪ እዩ ማለት እዩ። ረብል ዓለሚን ድማ ንሓደ ሰብ ሑስነል ኻቲማ ሂብዎ ዝበሃል እንተ ደኣ ኣብታ ተውሒድ ሞይቱ ማለት እዩ። ረቢ ሑስነል ኻቲማ ይሃበና ክብሉ ዓበይቲ ትሰምዖም፣ ወይ ድማ ኩላ ግዜ ኣላሁማ ኢና ነስኣሉካ ሑስነል ኺታም ኢልና ንረቢ ንልምኖ፣ እንታይ ስለ ዝደለና ኢና? ኣብታ ተውሒድ፣ ኣብታ ላኢላሃ ኢለላህ ኣብኣ ክንመውት ማለት እዩ። ሊኣኑ ላኢላሃ ኢለላህ ሙሓመድ ረሱሉላህ ዝበለ ሰብ፣ ወላ እኮ ዝኾነ እንተኾነ ስርሑ ብዘየገድስ፣ የውመል ቅያማ ካብቶም ሰብ ጀና እዩ ዝኸውን ማለት እዩ። እወ፣ ዝገበሮ ዘንቢ እንተ ደኣ ኣለዎ ኮይኑ፣ ዘለዎ ጉድለት እንተ ደኣ ኮይኑ፣ በተን ጉድለቱ ሕሳብ ኣለዎ፣ ጸብጻብ ኣለዎ፣ እውን መቕጻዕቲ እውን ኣለዎ። ላኪን እንተኾነ መጨረሽኡ ላኢላሃ ኢለላህ ዝበለ ንጀና እዩ ዝኣቱ። ነስኣሉላህ ዓዘ ወጀል ኣን የጅዓለና ሚን ኣህሊል ጀና። ንጀና ንኽትኣቱ ተውሒድ እዩ ዘእትወካ፣ ወይ ድማ እታ ላኢላሃ ኢለላህ፣ እሳ እታ ቁልፊ ማለት እዩ። ናብ እስልምና ክኣትው ዝደለየ ሰብ ብላኢላሃ ኢለላህ ይኣቱ። ኣሽሃዱ ኣን ላኢላሃ ኢለላህ ወኣሽሃዱ ኣና ሙሓመድ ረሱሉላህ እንተ ደኣ ኢሉ፣ ኣስሊሙ እስልምና ተቐቢሉ ይበሃል ማለት እዩ። እንታይ ስለ ዝበለ? ምስክርነት ሂቡ፣ ላኢላሃ ኢለላህ፣ ብጀካ ሓደ ረቢ ብሓቂ ዒባዳ ዝግብኦ የለን ኢሉ ስለ ዝመስከረ ማለት እዩ። እዘን ኣብታ ላኢላሃ ኢለላህ ዝበልካያ ብኣ ቀጥ ኢልካ እንተ ደኣ ኸድካ ክሳብ ግዜ ሞትካ ተዓዊትካ ማለት እዩ። ላኪን ነዛ ላኢላሃ ኢለላህ ዘፍርስ መንገዲ ናይ ሸያጢን ኣልኢንስ ወልጅን ብዙሕ እዩ ደሎ ማለት እዩ። እዘን ንላኢላሃ ኢለላህ ዘፍርስ እንታይ እዩ እንተ ደኣ ኢልካ፣ ሰርፉ ልዒባደቲ ሊገይሪላህ፣ ዒባዳ ንዘይ ረቢ እንተ ደኣ ኣውዒልካዮ ኣብ ሽርክ ወዲቕካ ትበሃል። ነስኣሉላህ ሰላመተ ወልዓፍያ። ሰላት እንታይ እዩ? ዒባዳ። ንዘይ ረቢ እንተ ደኣ ሰጊድካ ኣብ ሽርክ ወዲቕካ ማለት እዩ። ዱዓ ምልማን ክትልምን ደለካ ካብ መን እዩ? ካብ ረቢ። ንዘይ ረቢ ኸይድካ እንተ ደኣ ለሚንካ ኣብ ሽርክ ወዲቕካ ማለት እዩ። ኢዘን ረበል ዓለሚን ድማ ካብ ሽርክ ድማ ደጋጊሙ ኣጠንቂቑና እዩ። ኣብ ቁርኣን ልከሪም፣ ኢነ ላሃ ላ የግፊሩ ኣን ዩሽረከ ቢህ ወየግፊሩ ማ ዱነ ዛሊካ ሊመን የሻእ ኢሉ። ረበል ዓለሚን ሽርክ ገይሩ ንዝሞተ ኣይቕፍረሉን እዩ። ሽርክ ኸይገበረ ግን ካብዚ ዱንያ እዚ እንተ ደኣ ሞይቱ ግን ረበል ዓለሚን የቕፍረሉ እዩ። ካሊእ ዘንብታት ወላ ብምሉኡ ዘንብታትካ ብሓንሳብ ቀፊሩ ረቢ ንጀና የእትወካ፣ ወይ ድማ በታ ዝገበርካያ ተቐጺዕካ ድማ ንጀና ትኣቱ። ላኪን ላኢላሃ ኢለላህ ዝበለ ሰብ ኣብ ሓዊ ጀሃነም መዋእሉ ኣይነብርን እዩ። መዋእሉ ኣብ ሓዊ ጀሃነም ዝነብር መን እዩ እንተ ደኣ ኢልካ፣ ሽርክ ዝገበረ ማለት እዩ። እምበኣረይ ሓደ ካብቲ ዝያዳ ኩላ ግዜ ክንፈልጦ ዝግብኣና፣ ብዙሓት ሰባት እውን ካብዚ ናይ ተውሒድ፣ ካብዚ ናይ ላኢላሃ ኢለላህ ደውፅኦም ጉዳይ እንታይ እዩ? ዒባዳ ሊገይሪላህ እዩ። ዒባዳታት ብዙሕ እዩ። ሰላት ዒባዳ እዩ። ስያም ዒባዳ እዩ። ምሕራድ ዒባዳ እዩ። ጠዋፍ ምግባር ዒባዳ እዩ። ሓንቲ ካብተን ዒባዳታት ዘብሕ ማለት እዩ፣ ምሕራድ። ብዛዕባ ምሕራድ ኣብ ቁርኣን ልከሪም ድተዘከረ ኣሎ ዶ? ኣብ ሓዲስ ናይ ረሱል ዓለይሂ ሰላቱ ወሰላም ከ ድተዘከረ ኣሎ ዶ እንተ ደኣ ኢልና፣ እወ፣ ነዓም ኣሎ። ምኽንያቱ ብዙሕ ሰብ እንድዩ በዛ ምሕራድ ናብ ዘይረቢ እንዳሓረደ ኣብ ሽርክ ዝወድቕ ደሎ። ቁርኣንና ድማ ኩሉ ንተውሒድ ዝነክእ ዝኾነ ድማ ኣብ ቁርኣን ኣብ ሱና ደይተገለጸልና የለን። ወሊዛሊክ ረቡና ዓዘ ወጀል ኣብ ሱረት ልኣንዓም መበል 162 እንታይ ኢሉ? ቁል ኢነ ሰላቲ ወኑሱኪ ወማሕያያ ወመማቲ ሊላሂ ረቢል ዓለሚን ላ ሸሪከ ላህ። ኣላሁ ዓዘ ወጀል ኣብዛ ኣያ እዚኣ፣ ኣብዛ ሱረት ልኣንዓም እንታይ ኢሉ? ያ ሙሓመድ በሎም ኢኻ፣ ቁል በል ማለት እዩ። ኢነ ሰላቲ ወኑሱኪ ወማሕያያ ወመማቲ ሊላሂ ረቢል ዓለሚን። ዳሕራይ መቐጸልታ ናይቲ ኣያ እንታይ ትብል ኣላ? ወቢዛሊከ ኡሚርቱ፣ ኣነ ድማ በዚ እየ ተኣዚዘ በሎም። ወኣነ ኣወሉል ሙስሊሚን፣ ኣነ ድማ ናይ መጀመርያ ኣስላማይ ኮይነ ኣለኹ። ያዕኒ እዚ ትእዛዝ እዚ ፈለማ ዝቕበል ድማ ኣነ እየ በሎም ኢኻ። ወቢዛሊከ ኡሚርቱ ወኣነ ኣወሉል ሙስሊሚን። ቁል፣ ከምዚ እውን በሎም ኢኻ፣ ኣገይረ ላሂ ኣብጊ ረባ፣ ንረቢ ገዲፈስ ንኻሊእ ክሕዝ ኢኹም ትደልዩኒ ደለኹም? ቁል ኣገይረ ላሂ ኣብጊ ረባ ወሁወ ረቡ ኩሊ ሸይ ወላ ተክሲቡ ኩሉ ነፍሲን ኢላ ዓለይሃ። ወሁወ ረቡ ኩሊ ሸይ፣ ረበል ዓለሚን ወናኒ ናይ ኩሉ ነገር እዩ። ወላ ተክሲቡ ኩሉ ነፍሲን ኢላ ዓለይሃ ወላ ተዚሩ ዋዚረቱን ዊዝረ ኡኽራ። ሓንቲ ንሓንቲ ነፍሲ ኣይትስከመላን እያ። ኩሉ ነፍሲ ወከፍ ሰብ ናይ ነፍሱ ተሓታቲ እዩ ማለት እዩ። ኢዘን እዛ ሱራ እዚኣ፣ ብፍላይ ሱረት ኣልኣንዓም እንተ ደኣ ብዙሕ ግዜ ኣስተባሂልናላ፣ ኣልበራኣ ካብ ሽርኪ፣ ነቲ ናይ ሽርኪ ድጻረር፣ ከምኡ ድማ ሽርኪ እንታይ ምዃኑ፣ ከምኡ እውን እቶም ሙሽሪኪን ዝነበሩ ንረሱል ዓለይሂ ሰላቱ ወሰላም ዘሸግርዎምን ዘትዕብዎምን ዝነበሩ እንታይ ዓይነት ሓላል፣ ነቲ ረቢ ሓላል ድበሎ ሓራም ይብሉ ነይሮም፣ ነቲ ሓራም ዝገበሮ ሓላል ድገብሮ ዝነበረ፣ ኩሉ እቲ ናይ ሙሽሪኪን ዝገብርዎ ዝነበሩ ንኹሉ እያ ትዛረብ ማለት እዩ። ሊኣኑ ሱረት ኣልኣንዓም ሓንቲ ካብተን ሱወር መኪያ እያ። ኣብ መካ ዝወረደ ድማ መብዛሕትኡ ኣብ ምንታይ እዩ ዘተኮረ እዩ ነይሩ? ኣብ ጉዳይ ናይ ተውሒድ፣ ኣብ ጉዳይ ናይ ዓቂዳ እዩ ነይሩ ማለት እዩ። ፈሱረት ልመኪያ ጋሊቡሃ በል ተካዱ ተኩኑ ኩሉሃ ፊ ተውሒድ። ኣብ መካ ነቢ ዓለይሂ ሰላቱ ወሰላም 13 ዓመት ሰላት ይኹን ስያም ይኹን ወይ ካሊእ ኣዕማል ኣይኮኑን ድእዝዝዎም ነይሮም፣ ወላ ሓጅ ኣይኮኑን ድእዝዝዎም ነይሮም። ኣብቲ መጨረሻ ቀቅድሚ ህጅርኦም ደኣ እታ ሰላት ተፈሪዳ እምበር፣ ካሊእ ብምሉኡ ኣብ ጉዳይ ናይ ተውሒድ እዮም ድዛረቡ ነይሮም። ነቢ ዳዕዎም ኣብ ተውሒድ እዩ ነይሩ፣ ወናሂ ዓን ሽርክ፣ ካብ ሽርክ ድማ ይኽልክሉ ነይሮም። ሊኣኑ ነቢ ዓለይሂ ሰላቱ ወሰላም 13 ዓመት እዮም ዳዕዋ ገይሮም ኣብ መካ። ኩሉ ኣብ መካ ድገብርዎ ዝነበሩ ዳዕዋ ድማ ናብ ተውሒድ እዩ ነይሩ። ወሊዛሊክ ሱወር መኪያ ኣብ መካ ዝወርድ ዝነበረን ኣብ መዲና ዝወርድ ዝነበረን በበይኑ እዩ። ኣብ መካ ዝወርድ ዝነበረ ብዙሕ ግዜ ኣብ ናይ ተውሒድ ዘተኮረ እዩ ነይሩ ማለት እዩ። ኣብ መዲና እውን ነዓም ኣብ ናይ ተውሒድ ከምኡ ድማ ኣብ ካሊእ ሸራይዕ ድማ ድዛረብ ድማ ብዙሕ ኣያት ወይ ሱወር ድማ ወሪዱ ማለት እዩ። እምበኣር ኣብዛ ሱራ እዚኣ ወይ ኣብዛ ሱረት ኣልኣንዓም ረቡና ዓዘ ወጀል እንታይ ኢሉ? ቁል ሃዛ ኣምሩ ሚነላሂ ጀለ ወዓላ ሊነቢይሂ፣ ንረሱል ዓለይሂ ሰላቱ ወሰላም ረብል ዓለሚን ይእዝዞም ኣሎ፣ ኣን ዩዕሊን ንናስ፣ ንሰባት ከምዚ ኢልካ ኣውጅ ኢኻ፣ ከምዚ ኢልካ ንገሮም ኢኻ። እንታይ ክብሉ ማለት እዩ? ኢነ ሰላቲ፣ እዛ ሰላት እዚኣ ኣነ ድሰግዳ። ሰላት ካብተን ዓበይቲ ዒባዳታት እያ። ሰላት ኣላሁ ኣክበር ኢልካ ትጅምር፣ ኣሰላሙ ዓለይኩም ኢልካ ትውድእ። ሰላት ልባዊ ዝኾነ ናይ ቀልቢ ዒባዳ፣ ከምኡ ድማ ብተግባርካ፣ ከምኡ እውን ብልብኻ ዝሓዘት ዓባይ ዒባዳ እያ ማለት እዩ። ተክቢር ዘለዋ፣ ኣላሁ ኣክበር ዘለዋ፣ ላኢላሃ ኢለላህ ዘለዋ። ምኽንያቱ ብሰላትና ምስ ወዳእና ሰላሙ ዓለይኩም ከይበልና ወይ እውን ኣብ ኣትሕያቱ ኣሽሃዱ ኣን ላኢላሃ ኢለላህ ወኣሽሃዱ ኣና ሙሓመደ ረሱሉላህ ኢልካ ነቲ ኣላሁ ኣክበር ኢልካ ድጀመርካዮ ሕጂ ድማ ብተውሒድ ጌርካ ድማ ትምስክረሉ። እዛ ዓባይ ዒባዳ እዚኣ ሰላት እዚኣ ቁል ኢነ ሰላቲ፣ እዛ ኣነ ድሰግዳ ሰላት እዚኣ ርኩዕ፣ ስጁድ፣ ዱዓ ዘለዋ፣ ወኑሱኪ፣ ከምኡ ድማ እቲ ኣነ ዝሓርዶ፣ ኑሱክ ማለት ኣልሙራዱ ብሂ ማ ዩዝባሑ ሚን በሂመት ልኣንዓም ዓላ ወጅሂ ተቀሩቢ ወልዒባዳ፣ ንዒባዳ ኢልካ ዝሕረድ፣ ናብ ረቢ ከቀራርበኒ ኢልካ፣ ከምኡ ናይ ሓጅ ኣሎ፣ ናይ ተመቱዕ ኣሎ፣ ከምኡ እውን ገለ ነገር ኣብ ሓጅ ተጉዲልካ እውን ደም ድሕረድ ኣሎ፣ ከምኡ እውን ኣብ ኡድሕያ ኣብ ዒድ ድሕረድ ኣለና፣ ቆልዓ ረቢ ተሂቡካ ዓቂቃ ተባሂሉ ዝሕረድ ኣሎ። ኩሉ እዚ ኑሱክ ይበሃል ማለት እዩ። ኩሉሃ ቱሰማ ኑሱክ። እዚ ዒባዳ እዚ ድማ ንመን ኢልካ ኢኻ ትሕረድ? ንመን ኢልካ፣ ናብ መን ክትቀራረብ ኢልካ? ሊላህ። ቁል ኢነ ሰላቲ ወኑሱኪ። ወካነ ዘብሑ ዓላ ወጅሂ ተቀሩብ፣ እዚ ንተቀሩብ ኢልካ ንኸቀራረብኒ ኢልካ ምሕራድ ወላ ኣብ ግዜ ጃሂልያ እውን ነይሩ እዩ ማለት እዩ። እቶም ኣብ ግዜ ጃሂልያ ዝነበሩ ግን፣ ኣብ ግዜ ድንቁርና ዝነበሩ ንመን ይሓርዱ ነይሮም? ነቶም ጣኦት። በል ገሊኦም ድማ ንኣጅናን ድሓርዱ ነይሮም። በል ገሊኦም ንኸዋኽብቲ ድሓርዱ ነይሮም። የዝበሑና ሊገይሪላህ፣ ንዘይረቢ ዒባዳ ዝግበር በብዓይነቱ እዩ ነይሩ ማለት እዩ። ፈነቢ ዓለይሂ ሰላቱ ወሰላም በየን፣ ግልጺ ዝኾነ ዘራርባ ኣብዛ ሱራ እዚኣ ረበል ዓለሚን ንህዝቢ እዕላን ክገብሩ ረቢ ኣዚዝዎም ማለት እዩ። ኣነ ዲነሁ ሙኻሊፉን ሊዲን ልሙሽሪኪን፣ ከምቲ ናይ ሙሽሪኪን ዲን ኣይኮነን እዚ ዲን ኣልኢስላም እዚ። ፈልሙሽሪኩን የዝበሑና ሊገይሪላህ፣ እቶም ሙሽሪኪን ንዘይረቢ እዮም ድሓርዱ ነይሮም። ወነቢዩ ሰለላሁ ዓለይሂ ወሰለም፣ ሰይድና ሙሓመድ፣ ከምኡ ድማ ወመን ተቢዐሁ የዝበሑና ሊላሂ ዋሕደሁ ላ ሸሪከ ላህ፣ ንረቢ ሊላህ ኢሎም እዮም። ከማ ኣነሁም ላ ዩሰሉና ኢላ ሊላህ ፈከዛሊካ ላ የዝበሑና ኢላ ሊላህ። ኣስላማይ ክሰግድ ተኾይኑ ብጀካ ንረቢ ንኻሊእ ኣይሰግድን እዩ። ክሓርድ ተኾይኑ ድማ ብጀካ ሊላህ ኢሉ ተዘይኮይኑ ድማ ንኻሊእ ኣይሓርድን እዩ ማለት እዩ። ኢዘን ኣብዛ ኣያ እዚኣ ቁል ኢነ ሰላቲ ወኑሱኪ ክብል ከሎ ቀረነ በይነ ሰላቲ ወኑሱክ፣ ሰላትን ምሕራድን ብሓንሳብ ኣቋሪኑ ኣጣሚሩ ኣብዛ ኣያ እዚኣ ተጠቒሳ ኣላ። የዱሉ ዓላ ኣነሁ ዒባደቱን ዓዚማ፣ እዚ ምሕራድ እዚ ዓብዪ ዒባዳ ምዃኑ ማለት እዩ። ናብ ረቢ ዘቀራርበካ እዩ። ላ የጁዙ ሰርፉሃ ሊገይሪላህ፣ ንረቢ ገዲፍካ ናብ ካሊእ ከተውዕሎ ኣይፍቀድን እዩ። ወሊዛሊክ ኣብዚ ሕጂ ግዜና እዚ ምሕራድ ዝበሃል ናብ ዘይረቢ ናይ ፉላን እንዳበልካ ናይ እገለ እንዳበልካ ንዘይረቢ ዝሕረድ፣ ነስኣሉላህ ሰላመተ ወልዓፍያ፣ ብዙሕ እዩ ማለት እዩ። ላኪን ሹፍ ረቡና ዓዘ ወጀል ቁል ኢነ ሰላቲ ወኑሱኪ፣ ዝሰግዶ ዝሓርዶ ሊላህ ይበል ኢኻ። ቁል ኢነ ሰላቲ ወኑሱኪ ወማሕያያ ወመማቲ። ማሕያይ ማለት ማ ኣሕያ ዓለይሂ ፊ ዑምሪ ሚን ኣልዒባደቲ ኩልሃ ሊላሂ ዓዘ ወጀል። ኣነ ኣብ ህይወተይ ኣብቲ ረቢ ዕምሪ ዝሃበኒ፣ ኣብቲ ረቢ ዕድመ ዝሃበኒ ኩሉ ዒባዳ ናተይ ንረቢ እዩ፣ ናብ ረቢ እየ ዝቀራረበሉ በሎም ኢኻ። ወመማቲ ማ ኣሙቱ ዓለይሂ ኣይደን፣ ኣነ ዝሞተሉ ከዓኒ ስጋብታ መጨረሻ ህይወተይ ድማ ፈየሙቱ ዓለ ተውሒድ፣ ኣብታ ተውሒድ እየ። ፈማዕና እንታይ ማለት እዩ? ኣነሁ ያሕያ ዓለ ተውሒድ፣ ኣብ ተውሒድ እየ ዝነብር፣ ወየሙቱ ዓለ ተውሒድ፣ ኣብ ተውሒድ እየ ድማ ድመውት ኢሉ። ላ ሸሪካ ላህ፣ ረበል ዓለሚን። ሹፍ፣ ሊላህ ትብል፣ ላኢላሃ ኢለላህ ትብል፣ ላ ሸሪካ ላህ ክትብል ከለኻ ድማ ዝያዳ ታእኪድ እዩ፣ ዝያዳ ምርግጋጽ እዩ። ፊ ዛሊካ ፊ ኩሉ ኣንዋዕ ኣልዒባዳ ድማ ሊላሂ ረቢል ዓለሚን። ረበል ዓለሚን። እዚ ረቢል ዓለሚን፣ ኣረብ ሁወ ልማሊክ፣ ረበል ዓለሚን ወናነ ዝኾነ እዩ። ኣልዓለሚን ጀምዑ ዓለም ማለት እዩ። ንኩሉ ዓለማት፣ ኣብ ሰማይ ዘሎ ብጀካ ረቢ፣ ኣብ መሬት ዘሎ ኩሉ መክሉቃት ዝኾነ ይኹን ናይ መን እዩ? ናይ ረቢ ስብሓን ወተዓላ፣ ረበል ዓለሚን። ኣማ ዘን ኣስናም ድዩ፣ ንጣኦት ድዩ፣ ንኻሊእ ድዩ፣ እዚ ኩሉ ዝግበር ዘሎ ንኻሊእ ቁርባን እንዳበልካ ዝሕረድ ግን፣ ፈላ ተስተሒቁ ልዒባዳ፣ ዒባዳ ኣይግብኦምን እዩ። ሊኣነሃ መምሉካ ኣስለን፣ ሙልክ ናይ መን እዩ? ናይ ረቢ ስብሓንሁ ወተዓላ እዩ። ኩሉ ዓቢድ ናይ ረቢ ስብሓንሁ ወተዓላ እዩ። ወሊዛሊክ፣ ያዕኒ ኣላሁ ዓዘ ወጀል እዛ ምሕራድ እዚኣ ምስታ ሰላት ኣቋሪኑ ከምጻ ከሎ፣ ዒባዳ እዚኣ ዓባይ ዒባዳ ማለት እዩ። ዒባዳ በደንያ ናይ ሰላት ኣለና፣ ብኣካላትካ ትገብሮ፣ ዒባዳ ማልያ ብገንዘብካ ድማ ገዚእካ ሊላህ ኢልካ ደኣ ክሕረድ ኣለዎ እምበሪ ናብ ካሊእ ክሕረድ እዚ ካብቲ መንገዲ ናይቶም ሙሽሪኪን እዩ ማለት እዩ። ወሊዛሊክ ኣላሁ ዓዘ ወጀል እንታይ ክብሉ ኣዚዝዎም? ወቢዛሊካ ኡሚርቱ፣ ኣይ ኣመረኒ ረቢ ስብሓንሁ ወተዓላ፣ ረበል ዓለሚን በዚ ኣዚዙኒ እዩ። እቲ ሰላት ናተይ፣ እቲ ምሕራድ ድዩ፣ እቲ ህይወት ናተይ ድዩ፣ እቲ ሞት ናተይ ሊላሂ ረቢል ዓለሚን እዩ፣ ንሓደ ረቢ እዩ። ወቢዛሊካ ኡሚርቱ፣ ኣነ እውን በዚ ጉዳይ እዚ ተኣዚዘ እየ በሎም ኢኻ። ፈደለ ዓላ ኣነ ልዒባዳት ተውቂፍያ፣ ዒባዳ ረቢ ድኣዘዞ ጥራሕ ምዃኑ። ወቢዛሊካ ኡሚርቱ፣ ድተኣዘዝክዎ እየ ድሰርሕ፣ ረበል ዓለሚን እዩ ድማኒ ዒባዳ ድማኒ ድእዝዞ። ብደይ ረበል ዓለሚን ብኻሊእ ብናትካ ቃሕታኻ ትገብሮ እንተ ደኣ ኮይንካ፣ እዚ ዒባዳ ኣይበሃልን እዩ። ዒባዳ ረቢ ድኣዘዛ ጥራሓ ዒባዳ ትበሃል ማለት እዩ። ወኣነ ኣወሉ ልሙስሊሚን፣ ኣነ ድማኒ ኣወል ሚን ሃዚህ ልኡማ፣ ካብዛ ኡማ እዚኣ፣ ካብዛ ህዝቢ ድማኒ ኣነ ቀዳማይ ተቐቢለ ዘለኹ እየ ኢልካ ድማኒ ኣረጋግጸሎም ኢኻ። ኩላ ግዜ ኣወሉ ልሙስሊሚን ክትብል ከለኻ ኣነ ቀዳማይ ኣለኹ ማለት እዩ። ኣወሉ ልሙስሊሚን፣ ሙስሊም ማለት ድማ እንታይ እዩ? ኣለዚ እስተስለም ሊላሂ ቢተውሒድ፣ ናብ ረቢ ተውሒድ፣ ብጀካ ረበል ዓለሚን ካሊእ ዒባዳ ዝግብኦ የለን፣ ብጀካ ንረቢ ተዘይኮይኑ ድስገድ፣ ድጽወም፣ ዝልመን፣ ያዕኒ መጽብዓ ትኣትወሉ ኩሉ ንመን እዩ? ሊላሂ ወኣነ ኣወሉ ልሙስሊሚን። ኢዘን ኣነ ልኣያ ተድሉ ዓላ ኣነ ረሱል ኣወሉ መን ዩባዲሩ ኢላ ኢምትታሊ ኣምሪላህ። ረሱል ዓለይሂ ሰላቱ ወሰላም ቀዳማይ ኣነ እየ ክብሉ ከለዉ፣ ቀዳማይ እቲ ትእዛዛት ናይ ረቢ ሕራይ ኢሎም ድምእዘዙ ምዃኖም፣ ወኣነሁ ላ የተኣኸሩ ዓን ኢምትታሊ ኣምሪላሂ ስብሓነሁ ወተዓላ፣ ንትእዛዝ ናይ ረብስ ንድሕሪት ከም ደይብሉ ይሕብረና ኣሎ ማለት እዩ። ፈከዛሊክ የጅቡ ዓለ ልሙስሊም ኣላ የተኣኸር። ከምኡ ድማ ከምቲ ናይ ረሱል ዓለይሂ ሰላቱ ወሰላም ወኣነ ኣወሉ ልሙስሊሚን ዝብልዎ ደለዉ፣ ትእዛዝ ናይ ረቢ ክመጽእ እንከሎ ድማ ኣነ ሕራይ ኢልካ ክትምእዘዝ ኣለካ። እዚኣ ሽርኪ እያ፣ ግደፋ፣ ሕራይ። እዚኣ እታ ረቢ ዝፈትዋ፣ ንህልካ ኣብ ቁርኣን ረቢ ከምዚ ኢሉ፣ ኣብ ሱና ከምዚ ኢሉ ክበሃል ከሎ ሕራይ ክትብል ኣለካ ማለት እዩ። ወኣነ ኣወሉ ልሙስሊሚን ክትብል፣ ኣነ ኣወል ድእዘዝ እየ ክትብል ኣለካ። ኢዘን ረቡና ዓዘ ወጀል ቁል ኢነ ሰላቲ ወኑሱኪ ወማሕያያ ወመማቲ ሊላሂ ረቢል ዓለሚን ክብሉ ረብል ዓለሚን ኣዚዝዎም እዩ። እሞ ብዛዕባ እዚ ምሕራድ እዚ ንህልካ ኣብ ሱረት ኣልኣንዓም ረብል ዓለሚን ሊላህ ኢልካ ክሕረድ ከም ደለዎ ገሊጹልና። ከምኡ እውን እታ ኣያ ኣላ፣ ኩላትና ንሓፍዛ፣ ኩላትና እውን ንቐርኣ፣ ኣብ ሰላትና ንደጋግማ ዝኾንና፣ ሱረት ልከውተር፣ ረቡና ዓዘ ወጀል እንታይ ኢሉ? ፈሰሊ ሊረቢካ ወንሓር ኢሉ። ኣይ ሃዛ ኣምሩን ሚነላሂ ሊነቢይሂ ኣን ዩኽሊሰ ኣሰላት ሊላህ፣ ፈሰሊ ሊረቢክ። ሃዛ ትእዛዝ እዩ። ያ ሙሓመድ፣ ከምኡ ድማ ንሰዓብትኻ እንታይ ግበሩ ኢኹም? ፈሰሊ ሊረቢክ። ወኣን ዩኽሊስ ኣናሕር ድማኒ ወንሓር። ፈሰሊ ሊረቢካ ወንሓር። ንረቢ ስገድ፣ ንረቢ ኢልካ ድማኒ ሕረድ ኢኻ። ወሃዛ ሽክሩላህ ሊማ ኣዕጣሁ። ረብል ዓለሚን ብዙሕ ኒዕማታት ንረሱል ዓለይሂ ሰላቱ ወሰላም ሂብዎም። ሓንቲ ካብቲ ዝሃቦም ድማኒ ኣልከውተር እዩ። ከውተር ሂብዎም። ወረቡና ዓዘ ወጀል ድማኒ ነዚ ኒዕማ ድማኒ ኣመስጋኒ ኩን ኢኻ፣ ፈሰሊ ሊረቢካ ወንሓር ተባሂሎም ማለት እዮም። እንታይ እዩ እዚ ከውተር? ኢና ኣዕጠይናከ ልከውተር ድበሎ። ከውተር እዚ፣ ናህሩን ፊል ጀና፣ ዓቢ ሩባ ኣብ ጀና እዩ ማለት እዩ። ወቂለ ሁወ ልኸይሩ ልከሲር፣ ከውተር ማለት ድማ ብዙሕ ኸይር ማለት እዩ፣ ካልኣይ ትርጉሙ። ፈሃዛ ሚን ባብ ሽኩር፣ ኣለዚ ኣዕጣከ ልከውተር፣ ሂቡካ ደሎ ንዕኡ ኣመስግን ኢኻ፣ ፈሰሊ ሊረቢካ ወንሓር። ኢነ ሻኒኣከ ሁወ ልኣብተር፣ እቲ ጸላኢኻ ግን ንሱ እዩ እቲ ቁሩጽ። እቶም ኩፋር ወይ እቶም ከሓቲ እንታይ ይብሉ ነይሮም? መሓመድ እኮ ዙርያ የብሉን፣ ወዲ የብሉን፣ ሕጂ ድማ ንሱ ምስ ሞተ እኮ ድዝክሮ የብሉን እንዳበሉ፣ ሻዒሩን ነተረበሱ ብሂ ረይበል መኑን ይብሉ ነይሮም። ያዕኒ ነንተዚሩ ዓንሁ ልመውት፣ ሞት ጥራሕ ይሙት እምበሪ ድዝክሮ ከማን የለን ይብሉ ነይሮም። ወላሁ ዓዘ ወጀል እንታይ ኢሉ? ኢነ ሻኒኣከ ሁወ ልኣብተር፣ እቲ ቁሩጽ ስኒ ደይዝከር እቲ ንዓኻ ጸላኢ ዝኾነ እዩ። ኣማ ኣንታ ንስኻ እንተኾንካ ግን ፈለስታ ቢኣብተር፣ ንስኻ ኩላ ግዜ ትዝከር ኢኻ። ወሰደቀ ላህ ረበል ዓለሚን ከምቲ ዝበሎ ድማ እቶም በዓል ኣቡ ጃህል ሁወ ልኣብተር ድብልዎም ድነበሩ ንሳቶም ሕጂ ተተዘከሩ ብሕማቕ ይዝከሩ። በዓል ኣቡ ላሃብ ብሕማቕ ይዝከሩ። እቶም ንረሱል ዓለይሂ ሰላቱ ወሰላም ድጻረርዎም ዝነበሩ፣ ነስኣሉላህ ሰላመተ ወልዓፍያ፣ ክሳብ የውመል ቅያማ ብሕማቕ እዮም ድዝከሩ ማለት እዮም። ኣማ ረሱል ዓለይሂ ሰላቱ ወሰላም ፈኢነሁ ዩዝከሩ ቢልኸይር ወሰና። ረሱል ዓለይሂ ሰላቱ ወሰላም ብኸይር ከምኡ ድማኒ ብምስጋና ብኩሉ ይዝከሩ ኣለዉ ማለት እዮም። ወዩዝከሩ ቢኩሊ ፈዲላ ወዳዕወትሁ ባቅያ። ኣዛናይ ክእዝን ከሎ ኣላሁ ኣክበር ምስ በለ ኣሽሀዱ ኣን ላ ኢላሃ ኢለላህ ኢሉ ኣሽሀዱ ኣና ሙሓመደን ረሱሉላህ ይብል። ረሱል ዓለይሂ ሰላቱ ወሰላም ይዝከሩ ኣለዉ ማለት እዮም። ላኪን ኩሉ ካብ መንገዲ ረቢ ወፃኢ ዝኾነ ንሓንሳብ እዩ ብልጭልጭ ድብል እምበር ወላ እውን እኮ ድምፁ ከማን ኣይስማዕን እዩ። ክንደይ ሓሊፉ፣ ክንደይ ሕግታት እንዳበልካ፣ ክንደይ ማዕርነት ወይ እዚ ሽውዕያ ዝበሃሉ ክንደይ ነይሮም፣ ክንደይ ዕግርግር ገይሮም፣ ኩሉ ተሪፉ፣ ኩሉ በሪሱ ማለት እዩ። ላኪን እቲ ሓቂ ተሪፉ ማለት እዩ። ወነቢ ዓለይሂ ሰላቱ ወሰላም ዳኢመን የተጀደድ፣ ይዝከሩ ወግሕን ጸብሕን ድማ ዓለይሂ ሰላቱ ወሰላም። ወሊዛሊክ እቲ ዲን ኩላ ግዜ መንሱር እዩ። እቲ ዲን ኣልኢስላም ኩላ ግዜ ዕዉት እዩ። ንሕና ኢና እቲ ዲን ናይ ረቢ ክንሕዞ፣ ብኡ ረብል ዓለሚን ከክርመና ድማ ናብኡ ክንኣቱ ደለና ማለት እዩ። ኢዘን እቲ ምሕራድ ነልካ ቁል ኢነ ሰላቲ ወኑሱኪ ወማሕያ ወመማቲ ሊላሂ ረብል ዓለሚን ድብል ኣብ ሱረት ኣንዓም ዘሎ፣ ከምኡ ድማ ኣብ ሱረት ልከውተር ፈሰሊ ሊረቢካ ወንሓር ኢሉና ረቡና ዓዘ ወጀል። ከምኡ እውን ኣነቢ ዓለይሂ ሰላቱ ወሰላም ሰይድና ዓሊ ዘመሓላለፍዎ ኣብ ሪዋየት ሙስሊም ደሎ፣ ሓደሰኒ ረሱሉላሂ ሰለላሁ ዓለይሂ ወሰለም ቢኣርበዒ ከሊማት ኢሎም። ረሱል ዓለይሂ ሰላቱ ወሰላም ኣርባዕተ ነገራት ነጊሮምኒ ኢሉ። ለዓነ ላሁ መን ዘበሓ ሊገይሪላህ። ሪኻ ግልፂ ዝኾነ ነቢ ዓለይሂ ሰላቱ ወሰላም መልዑን እዩ ኢሎም፣ ካብ ራሕማ ናይ ረቢ ዝረሓቐ ኢሎም። መን እዩ እዚ ያ ረሱላላህ እንተ ደኣ ኢልካ፣ መን ዘበሓ ሊገይሪላህ፣ ንረቢ ገዲፉ ንኻሊእ ድሓረደ። እዚ ኣብ ሪዋየት ሙስሊም ዘሎ እዩ። ለዓነ ላሁ መን ዘበሓ ሊገይሪላህ፣ ንረቢ ገዲፉ ንኻሊእ ድሓረደ። ለዓነ ላሁ መን ለዓነ ዋሊደይሂ፣ ንወለዱ ዝረግም እዚ ርጉም እዩ፣ ተላዒኑ እዩ ብቃል ናይ ረሱል ዓለይሂ ሰላቱ ወሰላም። ለዓነ ላሁ መን ኣዋ ሙሕዲሰን፣ ከምኡ ድማ ሕማቕ ዝገበረ ወይ ቢድዓ ዝገበረ ንዕኡ ዘዕቆበ ድማ፣ እዚ ድማ መልዑን እዩ ኢሎም። ሰለስተ። ራብዓይ፣ ለዓነ ላሁ መን ገየረ መናረ ልኣርድ፣ ምልክት ናይ መሬት ዝቐየረ ድማ እዚ መልዑን እዩ። ብማዕና ኩሉ ደረት ኣለዎ፣ እዚኣ ናትካ ደረት እያ ተባሂላ ደፊኡ ደፊኡ ኣብ ደይ ደረቱ ዝኣቱ ዝኾነ እዚ መልዑን እዩ ኢሎም ኣነቢ ዓለይሂ ሰላቱ ወሰላም። እታ ኣገዳሲት ንዓና ተገድሰና፣ ለዓነ ላሁ መን ዘበሓ ሊገይሪላህ ኢሎም ኣነቢ ዓለይሂ ሰላቱ ወሰላም። ኣይ ተቀረበ ቢዘብሒ ሊገይሪላህ፣ ንረቢ ገዲፉ ናብ ካሊእ ድሓረደ። ድኾነ ይኹን እቲ ዝሕረደሉ ደሎ፣ ሰነም ድዩ፣ ገረብ ድዩ፣ ደሪሕ ድዩ፣ ሸጀር ድዩ፣ ወይ ድማ ናብ ኣጅናን ድዩ፣ ነስኣሉላህ ሰላመተ ወልዓፍያ፣ ኩሉ ነቲ ንረቢ ገዲፉ ንኻሊእ ዝሓረደ፣ ለዓነ ላሁ መን ዘበሓ ሊገይሪላህ ኢሎም النبي عليه الصلاة والسلام. فإن الله جل وعلا لا يلعن إلا على جريمة خطيرة. ዓብዪ ገበን ስለ ዝኾነ እዚ ተላዒኑ ዘሎ ማለት እዩ። فدل على شدة جريمة من ذبح لغير الله. እቲ ንረቢ ገዲፉ ንኻሊእ ዝሓርድ፣ እዚ ክንዲ ምንታይ ዝተረገበ፣ ክንዲ ምንታይ ካብ ረቢ ዝረሓቐ ምዃኑ ግልፂ ዝኾነ መምርሒ እዩ ማለት እዩ። أيا كان هذا الذبح كثيرا أو قليلا جليلا أو حقيرا፣ ዝኾነ ይኹን ናብ ረቢ ከቀራርብኒ ኢልካ ንረቢ ደኣ እምበሪ፣ ሊላህ ኢልካ እምበር ትሓርድ፣ ላኪን ናብ ዘይረቢ ዝሓረደ ነልካ ረሱል ዓለይሂ ሰላቱ ወሰላም ብሊሳኒ ረሱል መልዑን ኮይኑ፣ لعن الله من ذبح لغير الله ኢሎም። وذلك بأن يذكر على الذبيحة غير اسم الله أو يكون في نيته أو قلبه أنه يتقرب بهذا الذبيحة إلى غير الله። እዚ لعن الله من ذبح لغير الله ዝበልዎ ረሱል ዓለይሂ ሰላቱ ወሰላም ብዙሕ ትርጉም ኣለዎ። ሓደ ክሓርድ ከሎ ክንዲ ብስሚላህ ኢሉ ናብ ረቢ ዝሓርድ ነቶም ኣስናም ድዮም ወይ ነቶም ኣጅናን ድዮም ጸዊዑ ይሓርድ፣ نسأل الله السلامة والعافية። ወይ ድማ ወላ ብስሚላህ እውን ተበለ ድማ እቲ ንይኡን እቲ ድልየቱን ግን ናብ ካሊእ ክቀራረብ ኢሉ እዩ። ንሊላህ ኢሉ ዘይኮነ ካብ መንገዲ ወፂኡ ዝብሎ ዘሎ ማለት እዩ። እዚ እዩ ድማ እቲ ዝኸፍአ፣ እቲ ላዕና ዘውድቐካ፣ ካብ መንገዲ ረቢ እውን ዘውፅኣካ ማለት እዩ። ولذلك النبي عليه الصلاة والسلام لعن الله من ذبح لغير الله ክብሉ ከለውስ፣ ረቢ ይልዓኖ ክብሉ ከለዉ እቲ ዘንቢ ቀሊል ከም ዘይኮነ፣ ዓብይ ዘንቢ ምዃኑ የረድኣና ኣሎ ማለት እዩ። ስለዚ ወዲ ሰብ ኩላ ግዜ እቲ ተቀሩብ፣ እቲ ናብ ረቢ የቀራርበኒ እዩ ዝብሎ፣ ብጀካ ናብ ረቢ ተዘይኮይኑ ንቀይርላህ ናብ ዝኾነ መክሉቅ ክፍጽሞ የብሉን ማለት እዩ። ስለዚ እዚ ጉዳይ እዚ ብዓብዪ ኣቃልቦ ክንሪኦ ኣለና። እንሻ ኣላህ ኣብቲ ድመጽእ እውን ነዚ ጉዳይ ክንሪኦን ክንቅጽሎን ኢና። ونسأل الله عز وجل أن يوفقنا لما فيه الخير والصلاح. وصلى الله وسلم على نبينا محمد.